ሓደ ካብቲ ብዙሕ ግዜ ሰባት ዝሓቱኒ፣ ኦንላይን ቢዝነስ ክንጅምር ደሊና ወይ ድማ ቢዝነስ ናትና ክንጅምር ደሊና፣ ኮታስ ኦንላይን ወይ ድማ ግድን ብዙም ዝጅመር ቢዝነስ ጥራይ ዘይኮነሲ፣ ናትና ንብሎ ቢዝነስ ካብቲ ትራዲሽናል ወይ ድማ ካብቲ ባህላዊ ቢዝነስ፣ ካብ ሬስቶራንት ድዩ፣ ንሓበሻ ድዩ፣ ድኳን ንሓበሻ ድዩ፣ ወይ ናክዳውንቲ ድዩ፣ ናሳርቶ ድዩ፣ ካብኡ ወፃኢሲ ብኦንላይን ክስራሕ ዝከኣል ቢዝነስ ክንጅምር ደሊና ዝብል መቸም ማእለያ ዘይብሉ ኣብዚ ዝሓለፈ 2 ዓመት ብዙሕ ግዜ ዝመፃኒ ወይ ድማ ተደጋጋሚ ዝመፃኒ ዝነበረ ሕቶ እዩ ማለት እዩ። ሎማዓንቲ 10 ቢዝነስ ኣይድያ ክትጅምርዎን ትኽእሉ ኦንላይን። ምናልባት ንኩላኹም ደይ ክኸውን ይኽእል እዩ፣ ግን ርግፀኛ ንገሊኹም ኣዝዩ ኣዝዩ ናይ ህይወትኩም ክቕይረልኩም ዝኽእል ፖይንት ክኸውን ስለ ዝኽእል፣ ወይ ድማ ንዓኻ እንድሕር ዘይጠቒምካ ንኻልእ ንዓርክኻ ድዩ ንቤተሰብ ድዩ ንኻልእ ሰባት ክጠቕሞም ስለ ዝኽእል፣ ተገዲስካ እዚኣ ቪድዮ ናብ ብዙሓት ሰባት፣ ነቲኦም ቢዝነስ ክጅምሩ ዝደልዩ ሰባት ኣይድያ ክህልዎም ወይ ድማ ክህቦም ስለ ትኽእል፣ ፕሊስ ፕሊስ ናብ ኩሎም ሰባት ሸር ግበርዋ ማለት እዩ። ሰላምታ ይረስዓኹም ክቡራት ተኸታተልቲ ናይ ሪኢንቨስቲንግ፣ ኣብ ዘለኹሞ ሰላም ቅኒኹም ክትኮኑ ተስፋ ይገብር። ሎማዓንቲ እተን 10 ናይ ቢዝነስ ኣይድያ ሓገዝቲ ዝበልኩወን እየ ሒዘ መፂእ ዘለኹ ማለት እዩ። ቀዳማይ ንሪኦ እንታይ እዩ? ምናልባት እዚ ናይ ቢዝነስ ዝብለኩም ዘለኹ ወይ ድማ ቢዝነስ ኣይድያ ዝብለኩም ዘለኹ ዲጂታል ኮይኑ ወይ ድማ ኦንላይን ክሰርሖ ትኽእል ቢዝነስ እዩ ማለት እዩ። ኣብ ገዛኻ ኮይንካ ዲኻ፣ ኣብ ኣፍሪቃ ዲኻ፣ ኣብ ኣሜሪካ ዲኻ፣ ኣውስትራልያ ዲኻ፣ ብዘየገድስ ኢንተርነት ከምኡ እውን ክእለትን ስኪል እንድሕር ኣለካ ኮይኑ ክጅምሮ ትኽእል ቢዝነስ እዩ ማለት እዩ። ምናልባት ዝኾነ ይኹን፣ ባይዘወይ ሓንቲ ነገር ክነግረኩም፣ ዝኾነ ይኹን ቢዝነስ ፃዕሪ፣ ዲስፕሊን፣ ኮንሲስተንሲ፣ ቀፃልነት እዩ ዝሓትት ማለት እዩ። ከምዚ ትም ኢልካ በጥ ኢልካ ዝስራሕ ከይመስለኩም ማለት እዩ። በጥ ኢልካ ዝስራሕ ነገር የልቦን ማለት እዩ። በጥ ኢልካ በጥ ምባል ጥራይ ዘሎ ማለት እዩ። በጥ እንድሕር ኢልካ በጥ ምባል ጥራይ ዘሎ እምበር በጥ ኢልካ ዝመፅእ ገንዘብ ወይ ድማ ዝመፅእ ሃብቲ ዝመፅእ ለውጢ የልቦን ማለት እዩ። ሶ ስለዚ እዚ ቢዝነስ ኣይድያ ዝብለኩም ዘለኹ ብርግፅ ከምዚ ብቐሊሉ ዝስራሕ ነገር ኣይኮነን ማለት እዩ። ግን ከምዚ ናይ ትራዲሽናል ቢዝነስ ዘይኮነ ወይ ድማ ዓብዪ ሬስቶራንት ክትከፍት ድዩ ማለያ ዘይብሉ ገንዘብ 30፣ 40፣ 50፣ 100 ሽሕ፣ 200 ሽሕ ዶላር ዘድልየካ ወይ እንዳ ሻሂ ወይ ድኳን ክትከፍት ከምኡ ዘይኮነ፣ ብውሑድ ገንዘብ ቅልል ዝበለ ዓቕምኻን ክእለትካን ናትካ ፃዕርን ወሲድካ ናብ ዝለዓለ ደረጃ ክትበፅሓሉ ዘኽእሉ ቢዝነሳት እዮም ማለት እዩ። ቀዳማይ ንሪኦ እንታይ እዩ? ፍሪላንስ ቢዝነስ ማለት እዩ። ፍሪላንስ ቢዝነስ መቸም ኣብ ሓበሻ ብዙሕ ከፍልጦ ኣይኮነን፣ ግን ኣብ በዓል ፊቨር ብዙሕ ግዜ ንኣብነት ኣነ ብዝሓለፈ 2 ዓመት ዌብሳይት ዳውን ትኸውን ቀልጢፈ ናበይ ዝኣቱ? ናብኡ እዩ ዝኣቱ። ኣብኡ ኣቱ ይርኢ መን ሰብ ዌብሳይት ክዕሪ ይኽእል ይርኢ። ብኡ ሽዑ ሃየር ይገብሮም ሰባት ንሰዓት 20 ዶላር፣ 30 ዶላር፣ 14 ዶላር፣ ዋትኤቨር ኣማውንት ዘለዎም ወይ ድማ በቲ ኮንትራት ይገብሩለይ፣ ዌብሳይት ይዕሩለይ። ገለ ሓደ ሓደ ግዜ ሲ ካብ ኣፍጋኒስታን፣ ካብ ፓኪስታን፣ ካብ ገለ ኮይኖም ይዕሩለይ ነይሮም ማለት እዩ። ነዚኦም እዚኦም ኣይፈልጦምን እየ። ኣብዚ ፊቨር ዝበሃል ኣሎ። እስኻ ክእለት ናይ ዌብሳይት ክትዕሪ ትኽእል እንድሕር ኮንካ፣ ታምኔይል ዲዛይን ክትገብር ትኽእል እንድሕር ኮንካ፣ እቲ ናትካ ክእለት ኣካውንት ክሬት ጌርካ ምስ በዓል ፊቨር ናትካ ክእለትን ናትካ ዓቕምን ናትካ ፍልጠትን ክትሸጦ ትኽእል ኢኻ ማለት። ሰባት ከዓ በቲ ናትካ ሪቪው፣ በቲ ናትካ ስራሓት፣ በቲ ናትካ ትህቦ ኣገልግሎት፣ በቲ ናትካ ትኽፈሎ መጠን ገንዘብ ሪኦም ከዓ ሃየር ይገብሩኻ ኦንላይን። And then ኣዝዩ ኣዝዩ ወልድ ኸነ ዲዛይን ሲስተም ኣሎ። ብኡ ጌርካ ፍሪላንስ ወይ ድማ እቲ ናትካ ዓቕሚ ወይ ድማ ናትካ ክእለት ሞኒታይዝ ክትገብሮ ትኽእል ኢኻ ማለት እዩ። ናምበር 2፣ ዲጂታል ማርኬቲንግ ሰርቪስ ማለት እዩ። ዲጂታል ማርኬቲንግ ሰርቪስ ከዓ እንታይ እዩ? ልክዕ ከም ኤጀንሲ ኮይኑ ዝሰርሕ ኮይኑ፣ መቸም ትካላት ወይ ድማ ዝኾነ ትካል ካስትመር ወይ ድማ ዓሚል ዘይደሊ ትካል የልቦን ማለት እዩ። ሶ ዓሚል ኦንላይን ንስኻ ብብዙሕ መገድታት ዘጥረኻዮም፣ ብግሩፕ ድዩ ብካሊእ ነገራት ዘጥረኻዮም እንድሕር ኣሎ ኮይኑ፣ ነቶም ንብረት ወይ ድማ ናብ ዓማዊል እንድሕር ተብፅሖ ኮንካ ወይ ድማ ዓማዊል እንድሕር ተምፅኣሎም ኮንካ ወይ ድማ እዚኦም ዓማዊል ኣለውን እሞ ናትኩም ፕሬዘንቴሽን ግበርሎም እንድሕር ትብሎም ኮንካ፣ ኣፍኮርስ ካምፓኒ ክኸፍሉኻ እዮም። ንኣብነት ንምሳሌ ኣነ ፋይናንሻል ሰርቪስ ሰርሕ ማለት እዩ። ንኣብነት ማእከለይ ነዋት ኣነ ክንዲ ዝኾኑ ግሩፕ ኣለውኒ፣ 200፣ 300 ግሩፕ፣ መፂኻ ፕሬዘንቴሽን ግበረሎም ተልኩምኒ እንድሕር ኣፍቂድካለይ፣ ኣፍኮርስ ገለ 1000 ዶላር፣ 2000 ዶላር፣ I don't know whatever amount ክንሰማማዕ ንኽእል ኢና ማለት። ኣነ ይኸፍለካ፣ ንዖም ከይደ እቲ ናተይ ንብረት ወይ ድማ እቲ ናተይ ዘለኒ ሰርቪስ የረድኦም ወይ ድማ ይገልፀሉ እሞ እንድሕር ፍቓደኛታት ኮይኖም ዘድልዮም እንድሕር ኮይኑ ዘድልዮም እንድሕር ኮይኑ ከዓ ይገድፍዎ ማለት። ስለዚ እዚ ከዓ እንታይ ዲጂታል ማርኬቲንግ ሰርቪስ ይበሃል ማለት። ስለዚ ካስትመር ወይ ድማ ሰባት ብዝሒ ዓማዊል ኣብ ጥቓኻ ክትሕዝ ከለኻ እዚ ኣዝዩ ኣገዳሲ ኣገዳሲ እዩ ንቢዝነሳት ማለት እዩ። ቁፅሪ 3 ንሪኦ ኮንተንት ክሬሽን ማለት እዩ። እዚ ከዓ ሓደ my favorite things ማለት እዩ። መቸም ብዙሓት ሰባት ኣብ ሓበሻ እንታይ ዝረአ ብዙሕ ግዜ ነዚአን 50 ሳንቲም 40 ሳንቲም ክብል ቀንጠብጠብ ክብል ናይ ዩቱብ ካይ ከም ዝገብር ዘሎ ኢልኩም ንብዙሓት ሰባት ክትፀርፉ ይርኢ እየ ማለት እዩ። ሄይ ሊስን፣ ዩቱብ እንድሕር ዘይትፈልጦ ኮንካ ጠፊእኻ ኣለኻ፣ ድሕሪት ኣለኻ፣ 100 ዓመት ብድሕሪት ኣለኻ ማለት እዩ። ሶ ኣብ ሰዓት እዚ እንዳ ዩቱብ ይኹን ሶሻል ሚድያ ብሓፂሩ ኣዝዩ ኣዝዩ ንስኻ ዓመታት ሰሪሕካ ተምፅኦ ዘይትኽእል ሰባት ብቐሊል መገዲ ገንዘብ ዘምፅሉ ኩነተ ወይ ድማ ግዜ ተፈጢሩ ዘሎ ማለት እዩ። እዚ ከዓ እንታይ እዩ እንተልኩምኒ ኣብ ዩቱብ፣ ኣብ ፌስቡክ፣ ኣብ ኮታ ኣብ ብዙሕ ዝተፈላለዩ ሶሻል ሚድያ እቲ ናትካ ኮንተንት ኢንስፓየር ዝገብር ድዩ፣ ዝምህር ድዩ፣ ሓጋዚ ነገራት ድዩ፣ ደስሕቕ ድዩ፣ ኮታ ዝተፈላለየ ክኸውን ይኽእል እዩ። ሞኒታይዝ ትገብሮ ማለት ወይ ድማ እዚ ልክዕ በቲ ንኣብነት ኣብ ዩቱብ እንድሕር ኮይኑ ኣይ ቲንክ 4000 ሰዓት ይሓቱ፣ 4000 ሰዓት ከምኡ እውን 1000 ሳብስክራይበር ይሓቱ። ነዚ እንድሕር ጌርካ ሞኒታይዝ ክትኸውን ትኽእል ኢኻ ማለት እዩ። በቲ መጠን ሞኒታይዝ ዝኾንካሉ ድማ ብኡ መጠን ከዓ ቪድዮ ናትካ ከዓ በቲ መጠን ዝተረኣዮ ብኡ እንታይ ክትገብር ትኽእል ኢኻ፣ ገንዘብ ከተምፅእ ትኽእል ኢኻ። ዩቱብ፣ ፌስቡክ፣ ኢንስታግራም፣ ቲክቶክ ኩሎም ሞኒታይዝ ተገርካዮም ደሓን ዝኾነ ገንዘብ ከተምፅእ ትኽእል ኢኻ ማለት እዩ። እዚ ከዓ ከም ዝበልኩም ስቲል ኮንሲስተንሲ፣ ቀፃልነት፣ ዲስፕሊን፣ ብዙሕ ስራሕ ድሓትት እዩ ማለት እዩ። ኢልካ ቃላል ሃዋ ጥሪ ኢልካ ዝኸውን ነገር ኣይኮነን ማለት እዩ። ኦኬ፣ ነምበር 4 is print on demand ማለት እዩ። እንታይ ፕሪንት ኦን ዲማንድ ከተልኩምኒ ብዙሕ ሰባት ሪኢኹም ኣለኹም ቲሸርት ድሸጡ፣ እዚ ናይ ሎጎ ገይሮም ድዮም፣ እዚ ናይ ማግ፣ እዚ ናይ ቡን መትሓዚ ድዩ፣ ኬዝ ናይ መፅሓፍቲ ድዩ፣ ናይ ፒሮ ድዩ፣ በብዝደለኻዮ ዲዛይን እናገበርካ ንሰባት ክትሸጠሎም ትኽእል ኢኻ። ንኣብነት ፍሽኽታ ኣመለይ ዝብል ክዳን ጌርካ ክትሸጥ ትኽእል ኢኻ። ብኡ ዲዛይን እናገበርካ ማለት ናትካ ሎጎ ጌርካ ፍሽኽታ ኣመለይ፣ ሜይቢ ናይ የማነ ባርያ ድዩ፣ ናይ ኣብርሃም ፈርቂ ድዩ፣ ናይ ገለ ድዩ፣ ናይ ዝኾነ ኣርማ እናገበርካ ክትሸይጥ ትኽእል ኢኻ ማለት እዩ። ስለዚ ክዳውንቲ ድዩ፣ እዚ ኬዝ ናይ ቴሌፎናት ድዩ፣ ካልእ ነገራት እንድዩ፣ ብዙሕ ነገራት ክትሸይጥ ትኽእል ኢኻ ማለት እዩ። እዚ ከዓ ፕሪንት እናገበርካ ኣብ ብዙሕ ቦታ ኮይንካ ብኦንላይን ሺፒንግ እናገበርካ ክትሰርሓሉ ትኽእል መገዲ እዩ ማለት እዩ። ነምበር 5 ድሮፕ ሺፒንግ ማለት ድሮፕ ሺፒንግ ብዙሓት ሓበሻ ርኢ ኣለኹ ክሰርሑ ኣለዉ። ቨሪ ጉድ ቢዝነስ እዩ። እዚ ከዓ እንታይ ብዘይ ናትካ ፕሮዳክት ካብ በዓል ኣሊባባ ካብ ካልኦት ካምፓኒታት ኣለዉ ብኦም ጌርካ ኣውቶማቲክ ናብ ካልኦት ሰባት ክሰጋገር ዝኽእለሉ መገዲ ክትገብር ትኽእል ኢኻ ማለት እዩ። ብዘይ ናትካ ፕሮዳክት ኣላሊኻ ጥራይ እቲ ፕሮዳክት ሰብ ኦንላይን ገዝኡ እሞ ዳይሬክትሊ ናብቲኦም ይኸይድ፣ በቲኦም ትካል ገይሩ ናብኦም ሺፕ ይግበር፣ ንስኻ ግን ፕሮፊት ትዕቀብ ማለት እዩ። ስለዚ ድሮፕ ሺፒንግ ከዓ ሓደ ካብቲ ዝበለፀ ወይ ድማ ፅቡቕ ቢዝነስ እዩ ንክትጅምሮ ማለት እዩ። ቁፅሪ 6 እዚኣ ቁሩብ ዓቕምን ክእለትን ትሓትት እያ ማለት እንታይ እሱ ኦንላይን ኮችን ወይ ድማ ኮንሳልቲንግ ምግባር ማለት እዩ። እንድሕር ናይ መሪሕነት ክእለት ኣለካ ኮይኑ፣ እንድሕር ናይ ቢዝነስ ስትራተጂ ትፈልጥ ኮንካ፣ እንድሕር ናይ መንፈስ ቅዱስ ኢኻ ትምህር ኮንካ፣ ኣይ ዶንት ኖው፣ ዝተፈላለየ ክእለትን ዓቕምን ህልወካ እሞ ንዕኡ ብኦንላይን ብዙም ጌርካ ዲኻ እቲ ናትካ ስኪል ድዩ፣ ብዙም ጌርካ ዲኻ እናማኸርካ ኣብ ብዙሕ ዓዲ ኮንካ ንሰዓት 10 ቅርሺ ድዩ 20 ዶላር ድዩ፣ ሜይቢ ናይ ቆልዑት ትምህርቲ ዲኻ ትምህር፣ ወላ ኣብ ኣፍሪቃ ኮንካ ዲኻ ናይ ቆልዑት እንግሊሽ ክትምህር፣ ሜይቢ ናይ ዲስፕሊን ዲኻ ትምህር፣ ብዙሕ ነገራት ትምህር ትኽእል ኢኻ። እዚ ግን ክብል ከለኹ ግን ጥም ኢልካ መፂእ ኢልካ ኣብ ክእለት ስለ ዘለካ ጥራይ ሰባት ነቲ ናትካ ክእለት ይገዝእዎ ማለት ኣይኮነን። ሕጂ ኩሉ ግዜ ክንጥቀቆ ዘለና ብራንድ ናትና ክንፈጥር ክንክእል ኣለና። ብራንድ ሲ ንዓኻ ሰባት ብኸመይ እዮም ዝፈልጡኻ? ሰባት ብኸመይ እዮም ዝፈልጡኻ ንዓኻ? ንኣብነት ማእከለ ክበሃል ከሎ ሲ ኣብ ርእሲ ብዙሓት ሰባት ዝመፅእ እንታይ ፋይናንስ ወይ ድማ ኢንቨስትመንት እዩ ዝመፅእ። ስለዚ ንዓኻ ብምንታይ እዩ ዝመፅእ ሰባት? እንታይ እዮም ዝርእዩኻ ሰባት? ብምንታይ እዮም ዝፈልጡኻ? እዚ ኣዝዩ ኣዝዩ ኣገዳሲ እዩ ማለት እዩ። ቁፅሪ 7 ድማ ስቶክ ፎቶግራፈር ወይ ድማ ዲጂታል ፕሮዳክት ማለት እዩ። እዚ ከዓ እንታይ እዩ እንተልኩምኒ ብቐዳማይ ሲ ኣብ ኩዊን ኤልዛቤት ፓርክ ሓደ ፅቡቕ ቦታ ኣሎ። ኣብ ቫንኮቨር ከይደ ኣብ ዝነበርኩሉ ግዜ ሓደ ቻይናዊ ሲ ከምዚ ገይሩ በቃ እዚ ናይ ንህቢ ድዩ ገለ ነይሩ ንእሽተይ በቃ ከምዚ ኣዝዩ ብሞሽን ገይሩ ሲ ፅቡቕ ስእልታት ቪድዮ ሪከርድ ገብሮ ርእየ ማለት እዩ። ሽዑ ልስን እንደ ኢለ እንታይ ዳ ከምዚ ትገብር ኣለኻ ፊዮርታትን ከምዚ ጌርካ ትስእል what is the point ገለ በለ ኢለ ሲ ኦ ኖ ኖ ይሸጦ እየ እዚ ቪድዮታት ኢልና ማለት እዩ። ብዙሕ ግዜ ሪኢኹም ኣለኹም ስእሊ ፎቶኮፒ ይሕዙኻ እዮም፣ ቪድዮ ፎቶኮፒ ይሕዙኻ እዮም ማለት እዩ። እዚ ከዓ ክትሸጦ ትኽእል ኢኻ ማለት እዩ። ስለዚ እንድሕር ንስኻ ንፉዕ ሰኣላይ፣ ንፉዕ ናይ ኦንላይን ካሜራ ድዩ ናይ ኦንላይን ቪድዮታት ክትመልእ ትኽእል እንድሕር ኮንካ ነዚ ብምሉኡ ኣለዉ ካምፓኒታት ናይ ስቶክስ ሳይትስ ኣለዉ ክትሸጦ ትኽእል ኢኻ ማለት እዩ። ኦንላይን ቡክ ክትሸጥ ትኽእል ኢኻ፣ መፅሓፍ ዲጂታል ፅሒፍካ ንእሽተይ መፅሓፍ ክትሸጥ ትኽእል ኢኻ። ናይ ፋይናንስ ድዩ፣ ናይ ምኽሪ ድዩ፣ ናይ ፐርሰናል ዲቨሎፕመንት ድዩ፣ ናይ ቢዝነስ ድዩ፣ ከመይ ጌርካ ዩቱብ ትጅምር ድዩ፣ ኣይ ዶንት ኖው፣ ብዝተፈላለየ መገድታት ጌርካ ተምፕሌትስ ዲኻ ክትሸይጥ ትኽእል ኢኻ ማለት እዩ። እዚ ከዓ ኦንላይን ፕሮዳክት ወይ ድማ ዲጂታል ፕሮዳክት ብኦንላይን ክሸጦም ትኽእል ኢኻ ማለት እዩ። ስለዚ ዘሎ ዘረባ ጥራይ እንታይ እስኻ ከመይ ጌርካ ክሬቲቪቲ ናትካ፣ ፈጠራውነት ናትካ፣ ብልሒ ናትካ ጥራይ ተውፅኦ ማለት እዩ። ቁፅሪ 8 ድማ ኣፊሊየት ማርኬቲንግ ማለት እዩ። እዚ ኣፊሊየት ማርኬቲንግ ከዓ እንታይ እዩ? ካምፓኒታት ንኣብነት ከም በዓል ኣማዞን ድዩ ከም በዓል ካልኦት ድዩ ሊንክ ምስኦም ትገብር እሞ ኢቨን ንኣብነት ምሳና ኤሪ ኢንቨስቲንግ ብዙሓት ኣለውና ሰባት ኣፊሊየት ማርኬቲንግ ዝሰርሑ ማለት እንታይ እዮም ዝገብሩ? ሊንክ ዲስክሪፕሽን ሊንክ ነዳልወሎም ኣብቲ ናቶም ዩቱብ ድዩ ኣብቲ ናቶም ገለ ኩሉ ግዜ ንወፍሪ ክትመሃሩ ትደልዩ በዚኣ ሊንክ ገርኩም እተው ይብልዎም ማለት እዩ። በቲ ናቶም ሊንክ ገር እንድሕር መፅዩ ንሶም 40 ሚእታዊት ድዩ 20 ሚእታዊት ድዩ 30 ሚእታዊት ድዩ ንኣብነት 200 ዝሸጥ ቪድዮ 200 ዝሸጥ ኮርስ ድሕር ኮይኑ 20 ሚእታዊት እንድሕር ወሲዶም which is 40 ዶላር ካብቲ ናትና ፕሮዳክት ይወስዱ ኣለዉ ማለት እዩ። ስለዚ ኤሪ ኢንቨስቲንግ 160 ይወስድ፣ እቲ 40 ከዓ ነቲ ክላየንት ዘምፃልና ኦንላይን ባዕሉ ኣውቶማቲክ ከም ዝኽፈል ንገብሮ ማለት እዩ። እዚ ከዓ እንታይ ኣፊሊየት ማርኬቲንግ ከዓ ንስኻ ሰባት ትሰደሎም፣ ሰባት ይመሃሩ ወይ ከዓ ሰባት ይገዝኡ። እቲ ዝገዝእኻ ንዓኻ ይኸፍለካ፣ እቲ ዘግዝእ ከዓ ንዓኻ ይኸፍለካ ማለት። ስለዚ ወዲ ማእኸል ኮይንካ ትፃወት ኣለኻ ማለት። ኣፊሊየት ማርኬቲንግ እውን ቀሊል ዘይኮነ፣ ፕሮሞት ብምግባር ፕሮዳክት ናይ ካልኦት ሰባት ቀሊል ዘይኮነ ኣታዊ ክትገብረሉ ትኽእል ቢዝነስ እዩ ማለት እዩ። ቁፅሪ 9 ቨርቹዋል ኣሲስታንት እዩ። እዚ ከዓ ኣብ ርሑቕ ቦታ ኮይንካ፣ ኣብ ዝኾነ ዝተፈላለየ ቦታ ኮይንካ ሪሞትሊ ሳፖርት ክትህብ ማለት እዩ። ናይ ኢሜይል ድዩ፣ ስኬጁዋል ምግባር ድዩ፣ ናይ ኣድሚን ታስክ ድዩ። ንኣብነት ለትሰይ ኣነ ሓደ ኣብዚ ቀረባ ግዜ ከምኡ ይደሊ ነይረ ማለት እዩ። እንታይ እሱ ብዙሓት ሰባት እውን ዝደልዩ ኣለዉ። እንድሕር ክእለት ዘለኩም ሰባት ኣለኹም ኮይንኩም ናይ ሶሻል ሚድያ ማናጀር ኣብ ዘየገድስ ኣብ ዝሃለኻ ሃሊኻ ኣካውንት ኣክሰስ ትወሃብ ማናጅ ትገብሮ ማለት፣ ናይ ኮመንት ምምላስ ድዩ፣ ናይ ስኬጁዋል ምግባር ድዩ፣ ናይ ብዙሕ ነገራት ቪድዮ ኣፕሎድ ምግባር ድዩ፣ ፅሕፈት ምፅሓፍ ድዩ፣ ኮንተንት ምቕራብ ድዩ፣ ብዙሕ ነገራት ኣሎ ማለት። ስለዚ ቨርቹዋል ኣሲስታንት ኣብ ዝሃለኻ ሃሊኻ ክእለት ዓቕሚ ይህልወካ እሞ ብኡ ጌርካ ነቲኦም ሰብ ትካላት እንታይ ትገብሮም? ኣሲስት ትገብሮ ወይ ድማ ትሕግዞም ማለት እዩ። ናይ መወዳእታ፣ እዚኣ እኳ ንኩሉ ሰብ ዘይክትከውን ትኽእል እያ፣ ግን ክእለት ዘለኩም ሰባት ሴልስ ኣፕስ ማለት እዩ። ኣፕ ክትሸጡ ትኽእሉ፣ ኣፕ ኣይዲያ። ንኣብነት ለትሰ ኤሪ ኢንቨስቲንግ ኣሎ ካምፓኒ ናትና፣ ራይት? ነዚ ካምፓኒ ኢነዋት ንሕር ኢላ ኢነዋት ማእከለ ኤሪ ኢንቨስቲንግ ሓደ ኣፕ ክሬት ገብረልካ ክእል እየ፣ ብክንዲ 1000 ክሬት ገብረልካ ክእል እየ። እዝን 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 ረብሓ ኣለዎ። በዚ ኣፕ ጌርካ ከምዚ ክትረክብ ትኽእል፣ ከምዚ ክትረክብ ትኽእል፣ ከምዚ ክትረክብ ትኽእል። ኣድቨርታይዝ ትገብር ንስኻ ማለት። ሽዑ በቲ፣ ንኣብነት ንዓና ንኤሪ ኢንቨስቲንግ ኣድቨርት ሓደ ኣፕ ክሬት ትገብረሉ ማለት። ክሬት ጌርካ እቲ ኣፕ ኮርስ ዘለዎ፣ እቲ ዩቱብ ናትና፣ እቲ ቪድዮታት ገለ መለ ኩሉ ነገራት ኣብኡ ከም ድመፅእ ክትገብር ትኽእል ኢኻ ማለት እዩ። እዚ ከዓ ኦፍ ኮርስ ናይ ኮዲንግ ድዩ፣ ናይ ኢንተርነት፣ ናይ ኣርቲፊሻል ኢንቴሊጀንት ድዩ ክእለት ክህልወካ ይሓትት እዩ ፎር ሹር። እዚኣ ናይ መወዳእታ ማለት እዩ። ነገር ግን ኣፕስ ወይ ድማ ብዙሕ ኣፕስ ዩዝ ኮዲንግ ተጠቂምካ ክትሸይጥ ትኽእል ኢኻ ማለት እዩ። ወይ ድማ ከምኡ ዓይነት ብዙሓት ኣፕ እንድሕር ክእለት ኣለካ ኮይኑ፣ መቸም ንሓንቲ እንድሕር ትፈልጥ ኮይንካ ብዙሓት ኣፕ ክትሸይጥ ትኽእል ኢኻ ማለት። ጥራይ እንታይ ከመይ ጌርካ ማርኬቲንግ ኤንድ ሴሊንግ ክትመሃር ክትክእል ኣለካ ማለት እዩ። ሶ ስለዚ እተን 10 ቢዝነስ ኣይዲያ ዝበልክወን ነዚአን ዝመስላ። እንድሕር ጠቒሞናኹም ወይ ድማ ንካልኦት ሰባት ክጠቕምዎን ይኽእል ኢልኩም እንድሕር ኣሚንኩም ፕሊዝ ሸር ግበርዎ፣ ከምኡ እውን ሳብስክራይብ ግበሩ። እቶም ኣብ ፋይናንስ ክትመሃሩ ትደልዩ ወይ ድማ ኣብ ኢንቨስትመንት ክትመሃሩ ትደልዩ ቀዳመይቲ ሊንክ ናይ ዲስክሪፕሽን ኣቲኹም ሙሉእ ትምህርቲ ሓደ ብሓደ ክትመሃሩ ትኽእሉ ኢኹም ማለት እዩ። ሶ ኣብ ካሊእ ቪድዮ ራኽበና። ሰላም።